ኣሌክሳንድራ ሲንግል ማም ስለ ዝነበረት ገና ከይወግሐ ሰዓት 4:23 ከልያ ናብራ ኮይኑዋ ስራሕ ንኽትወፍር ቅድም ንወዳ ናብታ ኣላይት ቆልዑ ኣብጢሓ ንስራሓ ኣምሪሓ ጽርግያ ሰብ ዘይብሉ ጽምጽም እኳ እንተነበረ ድሓር ግን ናብቲ ትሰርሓሉ ቦታ ንኽትበጽሕ ቁሩብ ምስ ተረፋ ኣሌክሳንድራ ሓደ ሰብ ደድሕሪኣ ይመጽእ ከም ዝነበረ እያ ኣስተውዒላ ሕማቕ ስለዘይሓሰበት ሱቕ ኢላ መገዳ ቀፂላ ድሓር ግን በዚ መጪው ከይበለቶ እቲ ሰብ ሃንደበት ብድሕሪኣ መጺኡ ብኽሳዳ ሓኒቑ ናብቲ ኣብ ጥቕኦም ዝነበረ ፓርኪንግ እንዳጎተተ ወሲድዋ እቲ ቃለስ እኳ ተፈተነት ግን እቲ ሰብኣይ ደጋጊሙ ኣብ ገጻ ካርማ ስለ ዝጀመረ ሃለዋ ታጥፊኣ ድሓር ምስ ተበራበረት እቲ ሃራሚኣ ተንበርኪኹ ቦርሳ ክፍትሽ እያ ሪኣቶ ተቓሊሳ ክትስእ ምስ ጀመረት ግን ሃዲሙ ተሰዊሩ ፖሊስ ብዛዕባ እቲ መጥቃዕቲ ዘወረደላ ሰብ ሙሉእ ሓበሬታ ተዋሂቦም ነቲ ገበነኛ ኣብ ምድላይ ተዋፊሮም ከለዉ ካልእ ኣብቲ ኣሌክሳንድራ ትሰርሓሉ ከባቢ እትነብር ኤሚ ሎርድ እትበሃል ጓል 24 ዓመት መንእሰይ ከም ዝጠፍአት እዩ ሓበሬታ መጺዎ ጓል 24 ዓመት ኤሚ ሎርድ ናብ ስርሓ ስለ ዘይመፀት ሰዓት 11 ናይ ቅድመ ቀትሪ ምስ ኮነ ሓላፊኣ ከም ዝጠፍአት ንፖሊስ ሓቢሩ ድሓር ፖሊስ ብመቆጻጸሪ ካሜራታት ዝነበረ ምንቅስቓሳታ ክከታተሉ ምስ ጀመሩ ግን መኪና ናይ ኤሚ ኣብ ዝተፈላለየ ቦታታት ኣብ ዝርከብ ATM ማለት ገንዘብ ተውፅአሉ ማሽናት እንዳኸደት ገንዘብ ከተውፅእ እዮም ሪኦም ኤሚ ገንዘብ ከተውፅእ እቲ ቬትሮ ናይ መኪና ምስ ተኸፍተ ፀጋመይቲ ዓይና ናይ ማህረም ተሓቢጡ ኣብ ገጻውን ፍርሒ እዩ ዝንበብ ነይሩ ኣብቲ ቪድዮ ኤሚ ኣብ ውሽጢ ሒደት ሰከንድታት ካብቲ ናይ ATM ማሽን ገንዘብ ምዘውፀት ነቲ ኣብ መኪና ምስኣ ዝነበረ ሰብ ከተርእዮ ከላ እውን ትረኣይ ነይራ ኣብ ሰዓት 6 ክሳብ ሰዓት 7 ናይ ንግሆ ኣብ ዘሎ ግዜ ኤሚ ኣብ ባንክ ዝነበረ ገንዘባ ኣብ 5 ዝተፈላለየ ATM ማሽናት እንዳኸደት ኣውፅኣ ወዲኣቶ ፖሊስ ነቲ ኣብቲ ቪድዮ ዝረኣይ ምስሊ ኣቕሪቦም ዝተዓዘብዎ ግን ነታ መኪና ናይ ኤሚ ዘይኮነት ሓደ ንኸይልለ ማስኬራ ዝገበረ ሰብ ነታ መኪናኣ ይዝውራ ከም ዝነበረ እዮም ኣስተውዒሎም ድሕሪ ሓደ ሰዓት 8 ናይ ንግሆ ምስ ኮነ ድማ መኪና ናይ ኤሚ ኣብ ሓደ ፓርኪንግ ብሓዊ ቃልቃል ክትብል ተረኺባ ፖሊስ እቲ ምስ ኤሚ ኣብ መኪና ዝነበረ ሰብ ጨዋይ ምዃኑ ስለ ዝፈለጡ ንኤሚ ንምርካብን ዝጨውይዋ ዘሎ ሰብን ንኻልእ ሰብ ሓደጋ ከይፈጸመን ከሎ ማንነቱ ንኽፈልጡን ደው ንኸብልዎን እዮም ክጓየዩ ጀሚሮም ፖሊስ ንኤሚ ናይ ምድላይ መስራሕ ምስ ጀመሩ ግን ንጽባሒቱ ካልእ ኬሊ እትበሃል ግዳይ ኣብ ኣፍ ደገ ገዝኣ መጥቃዕቲ ስለ ዝወረዳ ብኻራ ተወጊኣ ደም ንደም ኮይና ከም ዝተረኽበት እዩ ሓበሬታ መጺዎ ፖሊስ ምጥፋእ ኤሚ ምስ ተሓበሩ ክምርምሩ ናብ ገዝኣ እዮም ኣምሪሖም እንተኾነ ግን ኣብቲ ቦታ ዝኾነ ጎነፅ ከም ዝተፈጸመ ዘርኢ ወላ ሓደ ምልክት ኣይረኸቡን ዝጠፍአ ነገር እውን ኣይነበረን ብጀካ ፖርቶፎሊዮን መኪና ናይ ኤሚን ኣብ ቦታኦም ኣይነበሩን ብድሕሪዚ ፖሊስ ምንቅስቓሳት ናይ ባንክ ኣካውንታ እዮም ክፍትሹ ጀሚሮም ሽዑ ካብ ሰዓት 6 ናይ ንግሆ ጀሚሩ ኣብ ዝተፈላለያ ባንክታት ገንዘብ ካብ ሕሳባ ከም ዝወፀ ኣረጋጊጾም ፖሊስ ነቲ መቆጻጸሪ ካሜራ ናይተን ዝተፈላለያ 5 ATM ማሽናት ክምርምሮም ምስ ጀመሩ መጀመርታ ኤሚ ሰዓት 6:28 ገንዘብ ከተውፅእ ከላ ትረኣይ ድሓር ፀኒሓ ኣብቲ ካልኣይ ባንክ ሰዓት 6:43 ምስ ከደት ኤሚ በይና ገንዘብ ከተውፅእ ከላ ገጻ ናይ ማህረም ተሓቢጡ ይረኣይ ነይሩ መኪና ድማ ካልእ ሰብ ሒዝዋ ደው ኢላ ክትጽበያ ከላ ትረኣይ ፖሊስ ነቲ ዝረኸቦ ቪድዮ ምምርማር ምስ ቀጠሉ ኤሚ ብማህረምቲ ገጻ ሓቢጡ ስለ ዝረኣዩ እቲ ምስኣ ዝነበረ ሰብ ዝጨወያ ሰብ ምዃኑ ርግፀኛታት እዮም ኮይኖም ናይተን ኤሚ ገንዘብ ዘውፅአትለን ባንክታት ኩሉ ቪድዮታት ምስ ፈተሽዎ ኣብ ሓንቲ ካብተን ቪድዮታት እቲ ጨዋይ ኤሚ ፀጉሩ ዝተላፀየ ሰብኣይ ምዃኑ እኳ ተፈለጡ ግን ነታ ካሜራ ምስ ረኣያ ቀልጢፉ ስለ ዝተሓብአ ብንጹር ገጹ ክሪኦ ኣይከኣሉን ድሓር ናይቲ ኤሚ ትነብረሉ ገዛውቲ መቆጻጸሪ ካሜራታት ምስ ፈተሹ ሓደ ሰብ ብኣፍ ደገ ገዛ ናይ ኤሚ ክሓልፍ ፀኒሑ ኤሚ ኣስካላ ክትወርድ ከላ ብቬትሮ ብደገ ኮይኑ ምስ ረኣያ ናብቲ ዝመፆ ቦታ ዝምለስ ተመሲሉ ናብቲ መውፅኢ ማዕፆኣ ኣምሪሑ ድሓር ብድሕሪኣ መፂኡ ሒዝዋ ክኸይድ ከሎ
يزرعي إيمي هندبت لزخونا بفرحي زبالة حرايلا كتكبر كلاء ترأي نيرا دحارك نمرمر تقبن مرمر نابكال أنفت سوسد نائمي مكينة أبحد بوتا بحاو تقاتلا كمسترخبت حبريتا تقبلهم ناقا مشات مسكونة دما بوليس لبز سبر حبريتا تقبلهم أبحد أقرب زبزحو بوتا ريساني حنت كوالا نستيتي كمسترخبة بوليس تقوايوم نابت استحبرون بوتا مسبتحو اتريسا نائمي لورد مخاني أمار رقاقيتهم اتانا ينقوه ودحانا اللغيلة كاب قزاز وطت من أسي كاب أفتكيات الجوية بمهارمتي كم زيت للغوينة أو اشتحيدة ساعتات هي تحلي في أترخيبة زقابن استفاد زمالو بوتا أب حدا كبابي أب ساوث بوستن سلازنبرة بوليس اتن ألكساندرا كروز مدكات زور دلا سبن قتالي إيمي لوردن حدا سب كخون يخيلو زبل ترطاريهم يحديرهم سلازي انتايام جيروم كابتي مجمرتا نا ألكساندرا كروز مدكات استفاد زمالو بوتا جميروم كساب منبر غزانا إيمي لورد دلو مقاطعة كاميراتات كفتشو أبزي جيزي منبار اتطرطور كون يخيلو زبالو سب أبتي قبن استفاد زمالو جيزي أبت بوتا كزنبي زرعيو بدحرزي بوليس أمر راخب بزهانو أب كبابي ساوث بوستن زنابرا دك أنستيو نبينن كاب كزاكي وطا حبريتا أم حلاليفو كيلي بالانتينا أب سرح سلزوعلت اتزوط حبريتاون سلزي سمعاتو ساعت عصرت حدن 45 مشت كاب سرح تفديسا نبينا أن كزا أمرحا أب أفتك كزا أمس بتحت كانك تأتو كتل كلاقن ما ننتو بزي تفلت أسب مدقع توريدوا دحار أتامد أستا معجو مسكافة الطيقة كيلي دم كوينا أب أفتك وديقة تلخ كتبلت أني حتى مرمرت قبن قتالي إيمي لورد نهربون دا تقالسو كلوي منبار حجون حد قوالا نستيتي مدقعت سلزوردها أب هوسبيتال كمزلا استحبرو مدقعت استفاد زمالو بوتا أب ساوث بوستن مالت أب صغر محجي قبن استفاد زمالو كبابي مهان مسفلتو جن حجون اتنز قبن استفاد زمسب اتزدالي وزلو قتالي كمزوهان سلزتردو نابت بوتا قبن يم كقوايو جميرو كيلي قدم سلست أوارحا كاب مين تبحال نشتي كتما ناب بوستن عد غيرا كساب عدت لمدن تدلادلن محازقا حنت خفلس لزهابتها مساعة تزكيها أكتنبر جميرا كيم عدي أني كيلي ولا كواقوالا كاب أرحقا أبعاب كتما عد غيرا منبارا تزيتا واحد ألا قن نوسان أدقفا كتحق زي جميرا نيرا دحر سلست أوارحي كيلي عد لميدا سراح جميرا بهدأت نابرا كتمرح مسجمرت قن نيكي مادئة كاب زي تفلتو قصري تليفون تداويلوا كوالكي حادقا سلزقات أما هوسبيتال أتيالا زبل مرمرت قبن أبتي مدقعت استفاد زمن لبوتا كمرمرو مسكادو كيلي نت مدقعت زورة دلاسب هي وتانا خطر حين سلستقال ستو بغارا كهرمان كلو نبعلو إيدو سلستحارده كهادم كلو زنت أبو دم كرابو كيلو كالي بمقوات أطاري كاميرا تحقي زمزبت حوون اتطرطور أب كل عدما إسراتات زركب رؤسوز تلاتي أقالتون بوقعتو استمل من إسي مخانو كفتو خيلو دحار كيلي كان أبتي إمرجنسي روم دك إسان كلا نو بوليس اتمدقعت زور للاسب كما يكم زمسل كتكلتلو من كلا حدا كابتم حكاي مسمع سلازنبره قرب تانيحو حدا نت كيلي زغلص اتو طرطور زمسل من إسي إيدو سلاستحارده تخحكم كوفيلو أبنا إمرجنسي ريغا كتبي مسراي نتوم نايتي هوسبيتال سيكوريتي حبيرو توم سيكوريتي اتطرطور كابتو هوسبيتال نخيوت اندحلو دما نبوليس حبيرو بوليس نايتنا ألكساندرا كروز مجمرتا مدقعت زور دلاسب بزهابتهم حابريتا مسرت قمتاو مثلي نايتي تطرطور سلازنبرم نا ألكساندران نكيلين نخلتين مدقعت زور دلنسب حدا مهاني مرقاقيتو بوليس كن جنا كرقاقصون كملسون زدليو حتو نيريو قتالي إيمي لورد خ نسو دو يخون بوليس نابتي هوسبيتال مسبتحو اتطرطور أبتحت غير كأتو كلو اتطرطور إدوين ألماني زتبهله ودي إسران شمونتان عمد من إسايو نيرو بوليس كمرمرو مسجمرو إدوين إدو مسعرتو كوينو بجروب سلستباسو أبو كمستهرمي نجيروهم نتز قربا لكو السجن فاتيمو كمزيو عليو كيدو بدحرزي مرمرت قبل نتي فيديوتات من مرمار مسكتزلو إيمي مستفقت قد ما قرب دقايق ميكينا بحاو مكتزالا
ኤድዊን ካብ እንዳ ነዳዲ ብጃሎን ገይሩ ነዳዲ ክዕድግ ከሎ እዮም ሪኦም። ካልእ ኤድዊን ኣብቲ ኤሚ ዝተፋኣትሉ መዓልቲ እንታይ ክገብር ይውዒሉ? ገንዘብ ፍቐዱ ክብትን፣ ሞባይል ክዕድግ፣ ደጋጊሙ ሎተሪ ክገዝእ፣ ነቶም ኣዕርኽቱ መስተን ሽጋራን ክገዝኣሎምን ኣብ ቻይኒዝ ሬስቶራንት ወሲዱ እውን ድራር ከጋብዞምን። ሬሳ ናይ ኤሚ ክርከብን ከሎ ኤድዊን ገንዘብ ከም ወረቐት እንዳበተነ ምስ ኣዕርኽቱ ክሰትን ክዘናጋዕን እዩ ዝረኣይ ነይሩ። እቶም መርመርቲ ገበን ነዚ ኩሉ መርትዖታት ምስ ረኣዩ ኤድዊን ነዚ ፍቐዱ ዝብትኖ ዘሎ ገንዘብ ካበይ ኣምፂዎ? እቲ ካብ ናይ ኤሚ ባንክ ኣካውንት ዝዘመቶ ገንዘብ ክኸውን ኣለዎ። ስለዚ እቲ ኣብ ሳውዝ ቦስተን ን3 ደቂ ኣንስትዮ መጥቃዕቲ ዘወረደለን ሰብ ኤድዊን ኣለማኒ ክኸውን ኣለዎ እዮም ክብሉ ጀሚሮም። ካልእ ኤድዊን ንኬሊ መጥቃዕቲ ምስ ወረደላ ናብ ሓደ ድኳን ኣትዩ። ኣካላቱ ደም ተፀያይቑ ስለ ዝነበረ ነታ ካሴሪን ነቶም ኣብቲ ድኳን ዝነብሩ ሰባትን ምስ ኣዕርኽቱ ብግሩፕ ስለ ዝተባእሱ ኣብኡ ከም ዝተሃንመ እዩ ነጊርዎም። ካብኡ ኢዱ ተሓሪዱ ስለ ዝነበረ ታክሲ ሒዙ ንኽሕከም ናብ ሆስፒታል ኣምሪሑ። መርመርቲ ገበን ካብቲ ኤሚ ሎርድ ዝተጨወትሉ ጊዜን ቦታን ተበጊሶም ነቲ መቆፃፀሪ ካሜራ በብሓደ እንዳመርመሩ በቲ ዝረኸበው ቪድዮ ጥራይ ተሓጊዞም ማንነት ናይቲ ዝጨወያ ሰብ ኤድዊን ኣለማኒ ምዃኑ ክፈልጡ እንከለዉ ካልእ ነዚ ዘረጋግፅውን ኣብቲ ሬሳ ናይ ኤሚ ሎርድ ዝተረኸበሉ ቦታ ዲኤንኤ ናይቲ ጥርጡር ረኺቦም እዮም። እቲ ኤድዊን ንኬሊ መጥቃዕቲ ወሪድላ ክሃድም ከሎ ዘነጣጠቦ ደም ናይ ዲኤንኤ ምርመራ ምስ ተገብረሉ ምስቲ ኣብቲ ናይ ኤሚ ሎርድን ኣሌክሳንድራ ክሩዝን ዝተረኸበ ዲኤንኤ ሓደ ስለ ዝኾነ ኤድዊን ኣብ ልዕሊ እተን 3 ደቂ ኣንስትዮ መጥቃዕቲ ዝፈጸመ ንሱ ምዃኑ ተረጋጊጹ። ንኬሊ በቲ ዝወረዳ መጥቃዕቲ ወሪድዋ ዝነበረ ማሰይቲ ኣዝዩ ከቢድ ንህይወታ እውን ኣስጋኢ እዩ ነይሩ። 5 ግዜ ኣብ ፀገማይ ኢዳ፣ 2 ኣብ ከብዳ፣ ኣብ ገፃ ብኻራ ተወጊኣ ነይራ። ኣምላኽ ኣላኽ ስለ ዝበለ እምበር ፀገማይ ሳንቦኣ ተተንኪፉ እቲ ኣብ ኣፍ ልባ ዝወረዳ መውጋእቲ እውን ቁሩብ ንውሽጢ እንተዝቕፅል ልባም ተረኽበት ነይራ እዩ ኢልዋ ሓኪም። ኬሊ ካብቲ ዝወረዳ መጥቃዕቲ ናይ ኣካላዊ ኮነ ናይ ስነ ኣእምሮዊ በሰላ ንክትሓዊ 2 ዓመታት ይወሲዱላ። ብእግራ ክትከይድ ትኽእል ስለ ዘይነበረት እውን ምንቅስቓስ ከም ቆልዓ ታተ እንዳበለት ክትመሃር ነይርዋ። ኣሌክሳንድራ እውን እንተኾነት ብወገና ካብቲ ዝወረዳ መጥቃዕትን ስንባደን ንክትሓዊ ነዊሕ ግዜ ይወሲድላ። እንቲ ኤሚ ሎርድ ግን ድሓን ኣለኹ ኢላ ናብራ ኮይንዋ ኣንጊኻ ካብ ገዝኣ ዝወፀት ንምሸቱ ሬሳኣ ተደርቢዩ ተረኺቡ። ኤድዊን ኣለማኒ ዘይፀዓረሉ ገንዘብ ዓመፅ ክበልዕ ክብል ህይወት ሰብ ስለ ዘጥፍአ ንሕልፈት ማእሰርቲ እዩ ተፈሪዱ። እሞ ብሩኻት ንሎሚ ዘዳለኹልኩም ታሪክ እዚ ይመስል። ካብ ወፂእካ ምትራፍ ኣምላኽ ይሰውረና እንዳበልኩ ሰናይ ቅነ ክኾነልኩም ይምነየልኩም። ቻው።